سوزغايس مجمر حبريتا تور دي فرانس زملكتيو سالساي مدرخو تور دي فرانس لو معنتون ككايرو عيلولو زي فلات زنبره وكان فولاتا زطعم زنبره مدرخ يرو 275 كيلومتر دشفنين يرو ابز مدرخ زخاني ازيو حدغا زتملو ازيو ريسك زنبره ستيج نيرو مالتيو كلتا غيزي مودقت غاطيمولو ناب مجمريا قدمتا قداميت فولاتا حدا مودقت نيرو دحيرو ناب مودقتون كال مودقتي اب 1 كيلومتر كترفون كله خال مودقت غاطيم نيرو مالتيو بزغاني كابت زعبي لو تخبر زخاله مودق ناي فيليبسن زملكتي فيليبسن اب مجمريا قدم تقدميت فولاتا فيليبسن ودي قلو بزغاني كاب جرين جيرزي بحفشه خب صوتون تقليل مالتي ስለዚህ ታ በሞንጎ ተካይድና 20 ነጥብ ተውህብ ቮላታ ቀዳማይ ሚላን ይታዊትላ ቢና ማብዚ ሻውዓይ ደረጃ በመሐስ 9 ነጥብ ክረክብ ኪሎ ማለት እዩ ኣብዚያ ድሕርቲ መውደቕቲ ስለ ዝኾነ ዳርጋ ሙሎም ተጻወቲ ሰንቢሮን ኔሮም ሚላን ዳርጋ በይኑ ኸይዲ ታዊትላ ማለት እዩ ኣብ ናይ መወዳእታ ቅጽበታዊ ውድድር ካኒ ቀዳማይ ሜርለር ብምዃን ታዊትሎ ካልኣይ ካኒ ሚላን ሳልሳይ ካኒ ቦሃስ ዝተባሃለ ካብ ናይ ባህሬን ቪክቶሪስ ማለት እዩ ቀዳማይ ክሳብ ሳልሳይ ኮይኖም ታዊቶም ኣለው ቢና ማብዚ መበል ሻርሻይ ይወጽ ዘሎ ማለት እዩ ኣብና ሎም ማዓንቲ ስቴጅ 3 ቢንያም መበል ሻርሻይ ወፂሎ ስለዚ ከም ተቀዲመ ልበልኩኹም ፊሊፕሰን ካብ ፀወታ ተኣልዩ ስለዚ ኣብ ግሪን ጀርዚ ዓቢ ለውጢ ክህሉ ማለት እዩ በዚ ቀዳማይ ሚላን ኮይኑሎ ብ81 ነጥቢ ካልኣይ ቢንያም ግርማይ 77 ሳልሳይ ካኒ ሜርለር ዝሎም ማዓንቲ ቀዳማይ ዳኣተወ ብ63 ነጥቢ ብምዃን ካብ ቀዳማይ ክሳብ ሳልሳይ ኮይኖም መርሕሎ ማለት እዩ ኣብ ብጫ ማልያ ካኒ ቫንደርፑል ቀዳማይ ኣሎ ፖጋቻ ካልኣይ ቬንጌጋር ሳልሳይ ብምዃን ካብ ቀዳማይ ክሳብ ሳልሳይ መርሕሎ ማለት እዩ ኣብ ናይ ዓቕብ ማልያ ዌልነስ ቀዳማይ ካልኣይ ፖጋቻ ሳልሳይ ካኒ ቶማስ ብምዃን ካብ ቀዳማይ ክሳብ ሳልሳይ መርሕሎ ማለት እዩ ስለዚ ናይ ሎም ማዓንቲ ሳልሳይ መድረኽ ብከምዚ ተወዲኡሎ ሓደጋታት ዝመሎ እዩ ስለዚ ቢናም ብሰላም ብምድኡን ኣዝዩ ፅቡቕ ነገር እዩ ማለት እዩ ጽباح رابع مدرخ كقصلي 174.2 كيلومتر دشفنه እዩ ጎበታት ዝበዝሑ እዩ ኣብ ብጫ ማልያ ከምኡን ኣብ ናይ ዓቐብ ፍልሊ ክትገብር እዩ ትፅቢት ዝግበር ማለት እዩ በከላ ሓበሬታ ኣብ ኣሜሪካ ዘጋጥም ዘሎ ዕለቕልቕ ዝሞቱ ሰባት 81 ከም ዝበፅሑ ተነጊሩ ዝብል ሓበሬታ እዩ ኣብ ኣሜሪካ ክፍለ ግዝኣት ቴክሳስ ብዓርቢ ጀሚሩ ዝወቅዕ ዘሎ ዝናብ ብዝተፈጥረ ዕለቕልቕ ብውሕዱ 81 ሰባት ከም ዝሞቱ 41 ሰባት ካኒ ሃልዋቶም ከም ዝጠፍኡ ተገሊጹ ኣሎ ካብቶም ዝሞቱ 28 ቆልዑ ዝርከብዎም 68 ሰባት ኣብቲ ማእከል ክርስቲያን ደቂ ኣንስትዮ ዝርከብኦ ኪሪ ዝተባሃለ ዞባ እዩ ኣጋጢሙ ዘሎ ኣብቲ ማእከል ደቂ ኣንስትዮ ኣማኻሪትን ክሳብ ሕጂ ሃልዋተን ኣይተፈልጠን ዘሎ ተመዚ ተኸባቢ ቁፅሪ ሞታት ካብ ዝተገሊጹ ዘሎን ላዕሊ ክኸውን ከም ዝኽእል እዮም ኣተንቢሆም ዘለዉ ምክንያቱ ኣብ ዝመጽእ 24 ክሳብ 48 ኣብታ ክፍለ ግዝኣት ሓያል ዝናብ ክቕጽል ከም ዝኽእል እዮም ትንበያ ኩነታት ኣየር ናይቲ ሃገር ሓቢሮም ዘለዉ ወሃብቲ ቀዳማይ ረድኤት ህይወት ንምድሓን ኣብ ዝገብርዎ ዘለዎ ቅልስ ኣብቲ ጭቃን ፍርስራስን መርዛማታት ማንም ብብዝሒ ይርከብዎ ስለ ዘለዉ ነቲ ስራሕ ህይወት ኣድሕን ይጎቶ ከም ዘለዎን ሓቢሮም ኣለዉ ናብ ከላ ሓበሬታ ሚኒስተር ካብ ስርሑ ምስ ተባረረ ድሕሪ ሰዓታት ነብሱ ቀቲሉ ዝብል ሓበሬታ እዩ ሚኒስትር መጓዓዝያ ሩስያ ብፕረዚደንት ቭላድሚር ፑቲን ካብ ስልጣኑ ምስ ተባረረ ድሕሪ ሰዓታት ነብሱ ከም ዝቀተለ ማዕከናት ዜና ሩስያ ሓቢረን ኣለዋ ኮሚቴ መርማሪ ሩስያ ብማዕከናት ዜና ታስ ብምጥቃስ ከም ዝሓበሮ ሮማን ስታርቮይድ ኣብ ኦዲንሶቮ ኣብ ናይ ብሕቲ መኪኑ ሞይቱ ከም ዝተረኸበ እዩ ሓቢሩ ዘሎ ወግዓዊ ወኪል መርማሪ ኮሚቴ ሩስያ እቲ ፍጻመ ነብሰ ቅትለት ምዃኑ ኣረጋጊጹ ኣሎ ስታርቮይድ ካብ ጉንበት 2024 ጀሚሩ ሚኒስትር መጓዓዝያ ኮይኑ ከገልግል ጸኒሕሎ ፑቲን ምክትሉ ዝነበረ ጊዜያዊ ሚኒስትር መጓዓዝያ ገይሩ ሸይሞ ኣሎ ኣመላ ቡርኪና ፋሶ ማሊ ኒጀርን ሰፍሕ ዘሎ ጃሃዳዊ ዓመፅ ኣብ ምዕራብ ኣፍሪቃ ዝርከብ ዞባ ሳሕል ምርግጋእ ከየስን ኣመና ኣሰካፍና ገበሮ ይመጸሎ ምስ አልቃዒዳ ዝተኣሳሰር ሓደ ጉጅለ ንመብዛሕትኡ ናይ ዝመጥቃዕታት ሓላፍነት ይወስደሎ እዚ ጃንዳ ግን መን እዩ እንታይ ከዩ ዝደሊ ዝብል ጸብጻብ ክነካፍለኩም መሪጽና ኣለና ጀምዓት ኑስራት አልኢስላም ዋል ሙሰለሚን ማለት እውን JNIM ኣብ ውሽጢ ሒደት ዓመታት ጥራይ ሓደ ካብቶም ቀተልቲ ጃሃዳውያን ጉጅለታት ኣፍሪቃ ኮይነሎ ኣብ ማሊ ዝተመስረተ ጀኒም ሕጂ ኣብ መላእ ሳሕል ካብ ምዕራባዊ ገማግም ኣፍሪቃ ናብ ምብራቕ ኣብ መላእ ኣህጉር ኣብ 10 ሃገራት ዘጠቓለለ ሰፊሕ ዞባ ይንቀሳቐሰሎ እዚ ጉጅለ እዚ ኣብ መንጎ መጋቢት 2017 መስከረም 2023 ኣብ መላእ ማእከላይ ሳሕል ዝተፈጸመ ዓመፅ ልዕሊ ፍርቂ ባዕሉ ተሓታት ምዃኑ እዩ ዝግመት ኢንስቲትዩት ስነ ቁጠባ ኣብ ዘሕተሙ ናይ 2025 ዓለም ለኻዊ መዐቀኒ ግብረ ሽበራ ኣብ 2024 ኣብ ዓለም ካብ ዝተፈጸመ ግብረ ሽበራዊ መጥቃዕታት እቲ
19 ሚእታዊት ኣብ ዞባ ሳሕል ከም ዘጋጠመ ገሊጹ ኣሎ ክንደይ ዕጡቃት ኣካል ጀኒም ምዃኖም ብልክዕ ምፍላጥ ኣጸጋሚ እኳ እንተኾነ ኣሽሓት ክኾኑ ከም ዝኽእሉ ግን ክኢላታት ይሕብሩ መብዛሕቶም ከዓ መንእሰያት ደቂ ተባዕትዮን እዮም ጀኒም ከም ውህደት ኣብ መንጎ ኣርባዕተ ኣብ ሰሜን ኣፍሪቃን ሳሕልን ዝንቀሳቐሱ ዝነበሩ እስላማውያን ዕጡቃት ጉጅለታት ኣብ 2017 ተመስሪቱ እቶም ጉጅለታት ድማ አንሳር ዳይን ከቲባት ማቺና አል ሙራባቲንን ጨንፈር ሰሃር አልቃዒዳ ኣብ እስላማዊ መግረብን ይባሃሉ እቲ ጉጅለ ብኢያድ ጋሊ ዝተባሃለ ናይ ማሊ ዲፕሎማት ነበር ዝምራሕ ዓሌቱ ካብቶም ዝበዝሑ ኣስላም ምዃኖም ዝነገረሎም ብሄረ ተዋረግ እዩ ድማ ኣብ 2012 ኣብ ሰሜን ማሊ ነፃ ሃገር ንምስራት አንጻር መንግስቲ ማሊ ናዕቢ ተወለድቲ ተዋረግ መሪሕ ነይሩ ምክትሉ ድማ አማዱ ኩፋ ዝበሃል ኮይኑ ካብ ማሕበረሰብ ፉላን ይውለድ ጀኒም ኣብ ማእከላይ ማሊ ክንቀሳቀስ ጀመረ ኮይኑ ዝርግሑ ብቁልጡፍ ብምስፋሕ ኣብ ሃገራት ቡርኪና ፋሶ ቶጎ ቤኒን ኒጀርን አይቮሪ ኮስትን ዝተፈጸሙ መጥቃዕታት ድማ ሓላፍነት ወሲድሎም ኣብዚ ግዜ እዚ ኣብ መላእ ማሊ ኣብ 11 ካብ 13 ዞባታት ቡርኪና ፋሶ ዕማማት ይፍጽም ከም ዘሎ ዓለም ለኻዊ ተበግሶ አንጻር ስግራ ሃገራዊ ዝተወደበ ገበን ሓቢረሎ ቡርኪና ፋሶ ማእከል ንጥፈታት ናይቲ ጉጅለ ኮይና ትርከብ ብኣብዝሓ ድማ ኣብ ሰሜናውን ምብራቃውን ዶባት ይንቀሳቐስ ካብ ጥሪ ክሳዕ ጉንበት ናይ ዓመት 2025 ጀኒም ንልዕሊ 240 ብውልቂ ዝተኻየዱ መጥቃዕታት ሓላፍነት ወሲዱ እዩ እዚ ድማ ካብቲ ኣብ 2024 ኣብ ተመሳሳሊ እዋን ዝነበረ ቁፅሪ ዕፅፊ ምዃኑ ቢቢሲ ዘረጋገጾ መረዳእታ ይሕብር እቲ ጉጅለ ኣብ ዝሓለፈ ዓመት ኣብ ቡርኪና ፋሶ ማሊ ኒጀርን ልዕሊ 3000 መጥቃዕት ከም ዝፈጸመ መረዳእታታት ይሕብሩ ሮይተርስ ከም ጸብጸቦ ካብ መጀመርታ ጉንበት ጀሚሩ ኣብ መላእ ማሊ ኒጀርን ቡርኪና ፋሶን ፋሒለን ኣብ ዝርከባ ወተሃደራዊ ማዓስከራትን ከተማታትን ልዕሊ 400 ወተሃደራት በዚ ጉጅለ እዚ ከም ዝተቐተሉ ይግመት እዚ ድማ ነቲ ዛጊድ ብተኸታታሊ ዕልዋታት ምርግጋዕ ሲኢኑ ዘሎ ዞባ ተወሳኺ ስንባደ ዝፈጥር እዩ ጀኒም ብዝተፈላለዩ ብዙሕ መንገድታት ገንዘብ ይረክብ እዩ ቅድሚ ሕጂ ገንዘብ ንምርካብ ወጻእተኛታት ብምጭዋይ ጆሆ ይሕዝ ብገለ መስመራት ንዝሓልፋ ማዕድናትን ጥሪትን ድማ ገንዘብ ይኽፍል ነይሩ ሓደ ተንታኒ ካብ ጂአይ ቶክ ንቢቢሲ ኣብ ዝሃቦ ሓበሬታ ኣሓም ዝማት ቀንዲ ምንጫታው ጀኒም ይብል ብጂአይ ቶክ ዝተገበረ መጽናዕቲ ከም ዘመልክቶ ኣብ ሓደ ዓመት ኣብ ሓደ ኣውራጃ ጥራሕ ጀኒም ኣስታት $768,000 ኣታው ረኺቡ እዩ ካብዚ ኣሃዝ ብምብጋስ ጀኒም ካብ ስርቂ ከብቲ ሚልዮናት ይረክብ ክኸውን ይኽእል እዩ ዕደና ወርቂ ካሊእ ዓብዪ ምንጫታዊ እዩ ካብ ናብ ግዛኣቶም ድማ ንዝኣቱን ዝወፅን ሰባት እውን ግብሪ ይኽፍል እዩ ኣዛዚ ኣሜሪካ ኣብ ኣፍሪቃ ጀነራል ማይክል ላንግሊ ንዝሓለፈ ሰሙን ንጋዜጠኛታት ኣሜሪካ ብዝሃቦ መግለፂ ሓደ ካብ ቀንዲ ዕላማታት ጀኒም ንገማግም ባሕሪ ምቁፅጻር ምዃኑ ከም ዝኣምን ንስርሕታቶም ድማ ካብ ኮንትሮባንድ ዘይሕጋዊ ምስግጋር ደቂ ሰብን ንግዲ ኣፅዋርን ብዝረኽቡ ኣታዊታት ከም ዝፍጽምዎ ገሊጹ ነይሩ سيزايس لو ما عند بالنا مدب زمسل نيرو صاب زغطل مدب سلام